ነዘን ዝስዕባ 10 ሕቶታት ወይ ነዘን ዝስዕባ 10 ሰንተንስ ዘለወን ጌጋ ኣለሊኻ ክትእርሞ እንተ ደኣ ክኢልካ፣ ናይ ቋንቋ ደረጃኻ ኣዝዩ ጽቡቕ ኣሎ ማለት እዩ። 10 ሰንተንስ ከቕርብ እየ፣ ነፍሲ ወከፈን ጌጋታት ኣለወን። ነተን ጌጋ ኣበየናይ ክፋል ናይተን ሰንተንስ ኣለሊኻ ብኸመይ ከ ክእረምን ዝነጸረ ክኸውን ይኽእል ምርካብ እዩ። ስለዚ ኣብ ነፍሲ ወከፍ ሰንተንስ እንዳንበብኩ ግዜ ክህበካ እየ፣ ኣብታ ግዜ ክትርድኦን ክትእርሞን ፍትኑ። ድሕሪኡ ኣነ መግለጺ ክህበላ እየ፣ ነፍሲ ወከፍ ሰንተንስ ማለት እዩ። Almost every student failed the test who studied hard. Almost every student failed the test who studied hard. ኦኬ፣ ኣብዛ ሰንተንስ እዚኣ ሓደ ዘይንጹር ነገር ኣሎ። ነታ ሰንተንስ ዘይንጽርቲ ገይርዋ ዘሎ ኸዓ ሞዲፊኬሽን እዩ። ሞዲፋይ ማለት ኣድጀክቲቭ፣ ኣድቨርብ፣ ሓደ ቃል ኮይኑ ንኻልእ ቃል ክገልጽ ዝኣተወ ዝኾነ ይኹን ቃል ወይ ሓረግ ወይ እውን ክሎዝ ክኸውን ይኽእል፣ ሞዲፋየር ይበሃል። ሕጂ ኣብዛ ሰንተንስ እዚኣ ሓደ ሞዲፋየር ኣብ ዘይቦትኡ ኣትዩ ኣሎ። ነቲ ክገልጾ ዝግብኦ ገዲፉ ንኻልእ ነገር ይገልጽ ኣሎ። እዚኣ ኸዓ እንታይ እያ? Who studied hard. Who studied hard. እቲ ኣበርቲዑ ዝጸዓረ። እቲ ኣበርቲዑ ዝጸዓረ መን እዩ ኣብዛ ሰንተንስ እዚኣ? Almost every student failed the test. ኣብዛ ሰንተንስ እዚኣ who studied hard ንመን ትምልከት ኢልና? ነታ ፈተና ዶ ነቲ ሰብ፣ ነቲ ተምሃራይ? እቲ ተምሃራይ ኣበርቲዑ ጽዒሩ። ኣብዛ ሰንተንስ ግን who studied hard ኣብ ዘይቦታኣ ስለ ዝኸደት ነቲ ፈተና ትገልጽ ኣላ። Every student failed the test, the test who studied hard. እቲ ኣበርቲዑ ዝጸዓረ ፈተና። እቲ ፈተና ግን ኣይኮነን ጽዒሩ። ስለዚ እዚኣ ክትእረምን ንጹር መልእኽቲ ክህልዋን እንተኾይኑ፣ who studied hard ካብታ ዘላታ መወዳእታ ናይ ሰንተንስ ወጺኣ ደድሕሪ ስቱደንት ትኣቱ ኣለዋ። ኣሪመ ክንበአ፣ almost every student ምስ በልና፣ every student, which every student? Every student who studied hard. ሕጂ who studied hard ኣብ መወዳእታ ምዃና ተሪፉ ደድሕሪ ስቱደንት ክትመጽእ ኣለዋ። ደድሕሪ ስቱደንት ተመጺኣ ነቲ ተምሃራይ ትገልጾ ዘላ። Every student who studied hard. ነፍሲ ወከፍ ኣበርቲዑ ዝጸዓረ ተምሃራይ ትኸውን ኣላ ማለት እዩ። ኣክንዲ ኣበርቲዑ ዝጸዓረ ፈተና ትኸውን። ስለዚ who studied hard is misplaced. እዚ ኸዓ misplaced modifier ንብሎ ጌጋ እዩ። ኦኬ፣ ኣብዚኣ እውን ብተመሳሳሊ እታ ጌጋ ኣብ ሞዲፊኬሽን እያ ዘላ። ሞዲፋየር ኣብ ዘይቦትኡ ኣትዩ ኣሎ። ሕጂ we saw a rabbit on the way to the shop ምስ በልና፣ with long ears, with long ears. ነዊሕ እዝኒ ዘለዎ መን እዩ? ኣብዛ ሰንተንስ እዚኣ እቲ ድኳን እዩ ዝመስል። The shop with long ears. The shop with long ears ኮይና ኣላ ኣብ መወዳእታ ምልእቲ ሓሳብ። ስለዚ እታ with long ears ትብል ኣብ ዘይቦታ ኣላ። ቦታ ኣብ ምስሓታ ኸዓ ነቲ ክትገልጾ ዝግባኣ ገዲፋ ንኻልእ ነገር ትገልጽ ኣላ። እታ long ears ዘለዋ እታ ራቢት እያ፣ እቲ ሾፕ ኣይኮነን። ስለዚ with long ears ነታ ራቢት ከም ዝገልጽ ንምንጻር ምስታ ራቢት ተቐራሪቡ ክመጽእ ኣለዎ። ሕጂ ከመይ ክትእረም ትኽእል? We saw a rabbit with long ears on the way to the shop. We saw a rabbit. What kind of rabbit? A rabbit with long ears on the way to the shop ምባል ንጽርትን እርምትን ክንገብራ ንኽእል። ሳልሰይቲ፣ covered in the butter and syrup, the boy ate the pancake. Covered with butter and syrup, the boy ate the pancake. ኦኬ፣ ስለዚ ኣብዘን ናይ መጀመርያ ሕቶታት ኣብ ተመሳሳሊ ኣርእስቲ ኢና ዘለና። Misplaced modifier ዝበሃል ሓደ ሞዲፋየር ኣብ ዘይቦትኡ ክኣቱ ከሎ፣ ኣብዚኣ ኸዓ ኣብ ዘይቦትኡ ዘሎ ኣብ መወዳእታ ዘሎ ዘይኮነ እቲ ኣብ መጀመርያ ዘሎ ክፋል ናይታ ሰንተንስ እዩ። እዚ ኸዓ covered in butter and syrup፣ ብባተር ብጠስሚ ተሸፊኑ ንብል ኣለና። ኦኬ፣ ወይ ጠስሚ ዝበዝሖ ኮይኑ ንመን? ንየናይ እዩ ጠስሚ ሸፊንዎ ዘሎ? ነቲ ወዲ ዋላስ ነቲ ፓንኬክ? ስለዚ እቲ ፓንኬክ ብባተር ከም ዝስራሕ ክንገልጽ ደሊና ኣለና። እቲ covered with butter ዝብል ግን ምስቲ the boy ዝብል ቀሪቡ መጺኡ ኣሎ። ስለዚ ነቲ ወዲ ብባተር ከም ተሸፈነ ወይ ባተር ከም ዘለዎ፣ ጠስሚ ከም ዘለዎ ኣምሲልዎ ኣሎ። ስለዚ covered with butter ዝብል ብትኽክል ነቲ ፓንኬክ ክገልጸልና እንተኾይኑ ቦታ ክቕይር ኣለዎ። ንኣብነት the boy ኢልና ተጀሚርና፣ the boy ate the pancake ምስ በልና፣ which pancake? The pancakes covered in butter and syrup. ስለዚ ብድሕሪት ተምጺእናያ ነታ ፓንኬክ ብትኽክል ክትገልጻ ትኽእል። እቲ ትርጉም ከዓ ንጹር ይኸውን ማለት እዩ። Number 4, she said to her friend yesterday that she will meet him tomorrow. She said to her friend yesterday that she will meet him tomorrow. ኦኬ፣ ኣብዛ ሰንተንስ እዚኣ ካብቲ misplaced modifier ዝበልናዮ ወይ ሞዲፋየር ኮይኑ ቦታ ዝተሓተ ካብኡ ወፂና ካልእ ጌጋ እዩ ዘለዋ። ኦኬ፣ she said to her friend yesterday። Yesterday ተጠቒምና ኣለና፣ tomorrow ኣብ መወዳእታ። እቲ ታይሚንግ ንፁር የለን። ነየናይ እዋን ትጠቅስ ኣላ ፈፂሙ ንፁር የለን። ስለዚ መጀመርያ yesterday ንቕድሚት ክመፅእ ኣለዎ። Yesterday ኢልና ተጀሚርና፣ it can make it a bit easier and clearer. Yesterday ምክንያቱ ትሳ ዝበለህሉ እንታይ ኢላ ዝብል ትማሊ እዩ። ትማሊ እያ ኢላ። ብዛዕባ ምንታይ ተዛሪባ ከዓ ድሒሩ ከዓ ተገሊፁ ኣሎ። ስለዚ yesterday she said to her friend ኢልና that she would meet him the next day። እዚ ኣብ ሪፖርት ስፒች ተማሂርና ክንኸውን ንኽእል። She will meet him ተልና እቲ መዓልቲ ብጌጋ ክግለጽ እዩ። ኣብ ሰኑ ዝሰምዓቶ ነገር ወይ ትማሊ ዝሰምዓቶ ሎም መዓልቲ ትዛረብ ከላ እቲ tomorrow ዝብል እንተደይ ቀይራቶ እቲ መዓልቲ ቅየር እዩ። ሰኑ ኮይንካ ክትዛረብ ከለካ tomorrow ዝብልካ ንሰሉስ እዩ ዘመልክት። ኣብ ሰሉስ ኮይንካ tomorrow ክብለካ ንረቡዕ እዩ ዘመልክት። ስለዚ tomorrow ከም ዘለዋ ኣይንጥቀመላ ኢና። ከምዚ ዓይነት ሪፖርት እገለ ከምዚ ኢሉ ክንብል ከለና tomorrow ናብ next day ይቕየር። ስለዚ yesterday she said to her friend that she would meet him the next day. The next day እቲ ዝተዛረበሉ መዓልቲን እቲ ትገልፀሉ መዓልትን በበይኑ ኮይኑ ኣሎ። ስለዚ tomorrow ከም ዘለዎ ተቐሪቡ ጌጋ መዓልቲ ከመልክተና። ዝያዳ ንምፅራር ሶኒ ሓደ ነገር ኢላ፣ ሶሉስ ብዛዕባ እቲ ሶኒ ሰምዓቶ ትዛረብ ኣላ። ስለዚ ኣብ ሶሉስ ኮይና tomorrow ተኢላ ንረቡዕ ከመልክት እዩ፣ ጌጋ ምልክት። ስለዚ tomorrow ኩሉ ግዜ ኣብ ከምዚ ኩነታት the next day ተባሂሉ ይግለጽ። The teacher gave books to the students with blue covers. The teacher gave books to the students with blue covers. ኦኬ፣ ኣብዚኣ ሰንተንስ እዚኣ እታ ሞዲፋየር እያ እታ ጌጋ። ሕጂ እውን with blue covers፣ ሰማያዊ ሽፋን ዘለዎ። ሰማያዊ ሽፋን ዘለዎ ንብሎ ንመን እዩ? ነቲ መምህር፣ ነቲ መፅሓፍ፣ ዶስ ነቶም ተምሃሮ? ሰለስተ ነገር ተጠቒሱ ኣሎ። The teacher gave the books or the teacher gave books to the students with blue covers። ሰብ ብሉ ካቨር ክህልዎ ኣይክእልን እዩ። ስለዚ ነቲ መምህር ኣይኮነን፣ ነተምሃሮ ኣይኮነን። With blue covers ነቲ መፅሓፍ እያ ክትገልፅ ተደልያ። ኣብዛ ሰንተንስ እዚኣ ግን ኣብ ዘይቦታ ስለ ዝኣተወት ንኻልእ ነገር ትገልፅ ኣላ። Students with blue covers፣ ብሉ ካቨር ዘለዎም ተምሃሮ እያ ትብል ዘላ። ብሉ ካቨር ዘለዎ ተምሃራይ ተዘየለ with blue colors ቦታ ክትቀይር ኣለዋ። ክንፅር ተኮይኑ ቦታ ቀይራ ከዓ ናብቲ ክትገልፆ ዝግባእ with blue covers፣ ብሉ ካቨር ዘለዎ እቲ መፅሓፍ እዩ። ስለዚ the teacher gave books with blue covers to the students. With blue covers ንቕድሚት ምስታ books ብምምፃእ ዝያዳ ዝነፀረት ትኸውን ማለት እዩ። Next, by 2030 I will have buy a house in the center. By 2030 I will have buy a house in the center. Okay, this one is relatively easier. እዚኣ ብተዛማዲ ቅልል ዝበለት እያ። ኣብ ሓንቲ ቃል እያ ዘላታ ጌጋ። እዚ ከዓ ናይ ቴንስ ኣንደርስታንዲንግ የድልዮ። ኣብ ቴንስ ገለ ፀገም ኣሎ። By 2030፣ ኣብ 2025 ስለ ዘለና ሕጂ by 2030 clearly ብዛዕባ ፊውቸር ንዛረበና። By ኢልና ጀሚርና by 2030፣ by next week፣ by next month ኢልና ከዓ ብዛዕባ ፊውቸር ፐርፌክት ኣብ ገለ እዋን ዝፍፀም ነገር ንዛረብ ዘለና ኣዝዩ ንፁር እዩ። By 2030 ናይ ፊውቸር ፐርፌክት ወይ ናይ ፊውቸር ፐርፌክት ኮንቲኒየስ መግለፂ። ስለዚ by 2030 I will have፣ will have ኢልና buy ንብል ኢና። I will have bought a house in the center, in the city center. ኣብ መወዳእታ 2030 ገዛ ዓዲገ ክህሉ እየ። ስጋዕ ሽዑ ዝፍፀም ነገር ቅድሚኡ ወይ ሕጂ የብሉን። ኣብቲ እዋን ተበፅሓና ግን ገዛ ክውንን ምዃኑ ይገልፅ ኣሎ። I will have፣ ኩሉ ሻዕ will have ኢልና verb one ወይ ፕረዘንት ተንስ ብዝኾነ ይኹን መገዲ ክኣቱ ይክእል እዩ። Will have bought፣ will have finished፣ will have completed። Will have ኢልና ኩሉ ግዜ verb three ከም ንጥቀም ንምስትውዓል ዝተዳለወት ሕቶ እያ ማለት እዩ። She didn't hardly study for the exam. She didn't hardly study for the exam. Okay, in this case ሓንቲ ቃል እታ ፀገም፣ hardly። ኣጠቓቕማ ናይ ሃርድሊ። ሃርድሊ ባዕሉ ኔጌቲቭ እዩ። ሃርድሊ ተልና ኦልሞስት ኖ ዝብል ትርጉም ኣለዎ። ስለዚ ሃርድሊ ከም ቃል ክንጥቀም ከለና ኔጌቲቭ ማርከር ዲድንት ኣየድልየናን እዩ። ስለዚ ኣክንዲ she didn't hardly study, she hardly studied። ፓስት ተንስ ስለ ዝኾነ ዲድንት ኢና። ኣክንዲ ኣብታ ዲድ ዝግለጽ እቲ ፓስት ተንስ ምዃኑ ኣብታ ሜን ቨርብ ክንገልጾ ኢና። እታ ዲድንት ትእለ ማለት እዩ። ስለዚ she hardly studied for the exam፣ ንፈተና ዳርጋ ኣየጽንዐትን ንምባል እታ ዲድ እንታይ ደልየና? እታ ሃርድሊ ባዕላ ኔጌቲቭ ማርከር ስለ ዝኾነት። When I submitted the papers, I have checked every paragraph. When I submitted the papers, I have checked every paragraph. ኦኬ፣ when I submitted the papers፣ ተቐዳመይቲ ክፋል ናይታ ሰንተንስ when I submitted ፓስት ተንስ እያ። When I submitted the papers፣ ነቲ ወረቓቕተይ ከረክቦ ከለኹ፣ I have checked። ሕጂ submitted ሕሉፍ እዩ። I have checked ግን ሕጂ ቸክ ገብሮ ኣለኹ። ከረክቦ ከለኹስ ድሮ ቸክ ገይረዮ ነይረ ክትከውን ኣለዋ። እታ ሄልፒንግ ክሎዝ፣ እታ ሳፖርቲቭ ክሎዝ እንተ when I submitted the papers ኮይና፣ ሳብሚትድ ፓስት ተንስ ስለ ዝኾነ እቲ ቸክ ምግባር ቅድሚ ምርካብካ ቸክ ገብሮ። ሓደ ተምሃራይ ዝሰርሖ ስራሕ ከረክብ ከሎ መምህሩ ቅድም እዩ ቸክ ዝገብሮ። ስለዚ ከረክቦ ከለኹስ ድሮ ቸክ ገይረዮ ነይረ። እቲ ቸክ ምግባር ቅድሚ ምርካብ ምዃኑ ንምግላጽ እዩ ተደልዩ። እዚ ከዓ ብፕረዘንት ፐርፌክት ኣይግለጽን እዩ። ኣክንዲ I have checked, I had checked every paragraph። ነቲ መምህር ከረክቦ ከለኹ ድሮ ቅድሚኡ ቸክ ገይረዮ ነይረ ንምባል ኣክንዲ ፕረዘንት ፐርፌክት ፓስት ፐርፌክት። I had checked every paragraph. Next, while I swim, the phone rang. While I swim, the phone rang. Okay, in this case, while I swim፣ ካብ መጀመርያ while ክንጥቀም ከለና ኩሉ ግዜ ምስ ኮንቲኒቲ ንጥቀመሉ እዩ። ከምዚ እንዳኾነ ከሎ፣ ከምዚ እንዳገበርኩ ከለኹ ኢልና ኮንቲኒየስ ዝኾነ ኣክሽን ኣብ ምግላጽ ኢና ንጥቀመሉ while። ሕጂ while I swim ዘይኮነ while I was swimming ናብ ፕረዘንት ኮንቲኒየስ ክቀይር ኣለዎ። While I was swimming ወይ ከዓ ናብ ፓስት ኮንቲኒየስ ምስዛ ኬዝ እዚኣ። ነቲ ኩሉ ግዜ ገለ ኮንቲኒቲ ኣሎ ምስ while። While I was swimming፣ እንዳሓንበስኩ ከለኹ፣ ኣብ መስርሕ ከለኹ፣ the phone rang። እዚኣ ሓንቲ ፖሲቢሊቲ እያ። ወይ ከዓ while I was swimming፣ እንዳሓንበስኩ ከለኹ፣ my sister was reading ክንብል ንኣብነት ንኽእል። ክልተ ኮንቲኒየስ ጎኒ ጎኒ ዝፍፀም ዘሎ ኣክሽን ወይ ከዓ ሓደ ኮንቲኒየስ ሓደ ከዓ ፖይንት ኦፍ ታይም ተኮይኑ። ኣብዛ ኬዝ እዚኣ while I was swimming፣ እንዳሓንበስኩ ከለኹ፣ the phone rang። እታ ቴሌፎን ሲ ኣብ መንጎ ምሕንባስ እያ ደው ኢላ ማለት እዩ። Running fast, the bag fell from my hands. Running fast, the bag fell from my hands. እዚኣ ኸ ከምተና መጀመርያ ዝረኣናየን ናይ ሞዲፋየር ሕቶ እያ። Running fast ኢልና ኣለና። ምጉያይ ገሊፃ ኣላ። መን እዩ ዝጎይ ነይሩ ግን ዝተገልፀ ነገር የለን። Running fast፣ ደድሕሪ running fast መፅእ ኣላ the bag እያ። ባግ ከዓ ኣይጎይን እዩ። ስለዚ ከይተገልፀ ዝተረፈ ዳንግሊንግ ሞዲፋየር ኣሎ። እዚ ሞዲፋየር እዚ ዳንግሊንግ ኮይኑ፣ ምክንያቱ በዚ ሞዲፋየር ክግለፅ ዝግብኦ ዘይተገልፀ ነገር ኣሎ። መን እዩ ዝጎይ ነይሩ ተልናስ ኣብታ ሰንተንስ ኣይረኽቦ ኢና፣ የለን። ስለዚ ሓደ ካልእ ሳብጀክት ነእቱ ኣለና ማለት እዩ። When I was running fast ኢልና ክንእርማ ንኽእል። ንኣብነት when I was running fast፣ ኣነ እንዳጎየ ከለኹ፣ the bag fell from my hands፣ ካብ ኣእዳወይ ወዲቑ ስለ ዘሎ ዝጎይ ነበረ እሱ እዩ ማለት እዩ። ግን ኣይተገልፀን። ስለዚ running fast በይና ኩሉ ሻዕ ብING ዝጅምር ገላፂ running fast ነታ ድሕሪኣ ዘላ ናውን እዩ ዝገልፅ። ካልእ ናውን ስጋዕ ዘይተዋህቦ ማለት እዩ። ድሕሪ ብቕድሚ ወሲኽናሉ ግን when I was running fast፣ ኣነ እንዳጎየ ከለኹ ቦርሳይ ካብ ኢደይ ወዲቑ። ስለዚ ነታ running fast ሳብጀክት እቲ ዝጎይ ዘሎ መን ምዃኑ ብምጥቃስ ኣብዛ ኬዝ እዚኣ my hand ስለ ዝበለ the bag fell from my hands፣ ቦርሳ ካብ ኢደይ ወዲቓ ስለ ዝበለ እቲ ዝጎይ ነበረ እሱ እዩ። እሱ ምዃኑ ግን ኣብ ቅድሚት ክግለጽ ኣለዎ። When I was running fast, the bag fell from my hands ብምባል ክንእርማ ወይ ከነነጽራ ንኽእል ማለት እዩ። ስለዚ እተን 10 ሰንተንስ፣ ኣብዘን 10 ሰንተንስ ዝነበረ ጌጋታት ክግለጽ ጸንሐ። ኩሉ እንተ ረኺብኩሞ ናይ ቋንቋ ደረጃኹም ኣብ ኣዝዩ ጽቡቕ ደረጃ ኣሎ ማለት እዩ። ብኻልእ ተመሳሳሊ ቪድዮ እስካዕ ንራኸብ። Thank you very much. Bye bye.